ቆይ ዲኻ ኣታ? ኣንታ እንታይ ክትረክብ ምሸትና ደፊእካልና ተምሲ? ኣርከብኩኻ እንተ ይበልካኒ። ሓመድ እግረይ ካይነገፍኩ፣ ነዚ ኣፈይ ካይቀመስኩ ናባኻ ኣቢለን ክመጽእ፣ ጊላ ኣብ ኣፋፌት ረኺቡ ዳናጒኒ በይዛኻ። ንዓይ ኣብዚ ነብሰ በላዕ ዝኾነ ቀዝሒ ሰጢሕኻስ ኣብ ኣፋፌት ጽዋ ተራኢካ? ኣይፋሉ ሰለንድሽ ሓወይ፣ ቅድሚ ሳልስቲ መላፍንቲ ቃንጃ ብዕራይ ሓቲተዮስ፣ ነገር ጊላኡ ምሃቡ ንዘይተርፎ ዕጻይ ምጻጻይ ኣሰኒ ሂብኒ። እሞኸ? ዋእ፣ ኣብቲ ግራት ገበል ክጸግኣሉ ቢለ ብዕራይ ወሲደሉስ፣ ክሓርስ እንከለኹ በቲ ማሕረሻ ቁሩብ ግዲ ሰንከፍ ኣቢለዮ፣ ሕጂ ዓዲ ውዒልካለይ ቢሉ ተማሕጺንኒ። ዝተቐብጠት ትንፋስ ካብ ሸውዓተ መዓሙቕ ጓሲሱ ብርኪ ዝተክል ጉዳመኛሲ ብዕራይ ሓንኪሱ ከይቆርድ ዲኻ ፈሪህካ? ኣንታ ሰለንድሽ፣ ብርኪ ምትካል፣ ድኑስ ምስራር ካብ ኣምጻእካ ዛይንማልኦ፣ ሓሳብና ዛይነካፍሎ። ንመን ኣንታ? ኮፍ እሞ ንበል ሰለንድሽ ሓወይ። እዙይ ሕጂ ዝሓሰብክዎ ካይመስለካ። እቲ እንኸዶ ቦታ ኸዓ ኣራኣርን ገሓሕርን ዝመልኦ እናዓሰን ወቕዕን እዩ። ከም ጊላኡ ዘለ ሰብ ኣበይ ይርከብ? ጊላይ ምኽሪ! ቢልካ ቢልካ እምበኣር መከሓሓዚ ምሂዝካ ዓንቋይ። ካሕሳ ናይቱ ብስሕለት ማሕረሻ ዘቑረኻዮ ብዕራይ። ጽብጥ ጽብ ሓሳብካ እናቐያየርካ እኮ ዕዊንካና። መን? ኣነ? እወ ንስኻ። እንካ። ከምቲ ዝሓሰብክዎ ቀኒዑኒ። ናብ ከተማ ወሪደ ነቶም ዝፈልጡ እጣየቐ። ከምኡ ዘልካዮ፣ እዚ ዘብለጭልጭ ግዛዕ ወርቂ ምዃኑ ኣረጋጊጸ። ኣጋውሎኻ እዚ እንተኾይኑ ግን፣ እቲ ምኽርን ንቕሎን ረጥ እንተበለ እውን ኣይክትሰንን። እንታይ ክትረክብ ኣንታ ሰለንድሽ? ድሕሪ እዚ ኩሉ ዘተ፣ ፈውሱ ንሱ ኢለ፣ እታ እምኒ፣ እታ ንዝኾነ ፍጡር ኣርእያ ዛይፈልጥ። ነዛ እምኒ ዝረኸብካላ ቦታ ንስኻ ኢኻ ትፈልጣ። ኣብዛ እምኒ ከክንዲ ፍረ ኣድሪ ዝኾኑ ጭላፋት ወርቂ ከም ዘለዉ ኣረጋጊጸ። ቆርሚመ ዝወሰድኩልካ ምስጢር የብለይ። እቲ ቀንዱ ምሳኻ እንዳኣሉ ዘሎ፣ ዝምእምኡኻን ዝሰማምዑኻን ሰባት ሓሪኻ በተክ ምባል መን ኣንቅጸካ? ዋ፣ ንስኻ ዘይብሉ? ነቶም ሸውዓተ እገለ ወዲ እገለ ቢለ ዘሕረየኒ ምኽንያት ነጊረካ እየ። ብዓንተብኡ ስለምንታይ ንዓይ ከም ዝሓረኻኒ እውን ኣይተንባህካላይ። እንካብ ዝኹሉ በጽሕን እንካብ ዝኹሉ ለባምን። ነቲ ንፈልጦ ምድጋም እንዳኣሉ እንታ ሰለንድሽ ሓወይ። ጣልያን መዛርኦባል ደንጓናን ዒልቦናን መንጢሉ ጽርግያ ክሰርሓሉ ቢሉ ምስ ተቐራረበ እንታይ ዲኻ ዝገበርካ? ንስኻ እንተረሳዕካዮ እኮ ጊድራ ከም ዝገበርካ ይትረፍ እያ ንሕና እዞም ኣፍ ዘየውጽኡ ቆልዓውና ከይተረፉ ዝደግምዎ ሓቂ እንዳኣሉ። ኣታ ናይ ኦቲሲ ደሓን ሓሊፉ ነበረ። ናይ ሕጂ ንግበር። ናይ ትማል ከይበልካ እኮ ናይ ሎሚ ይበሃልን ሰለንድሽ ሓወይ። ንምንታይ ኢኻ ዝሓረኻኒ ቢልካ መሰዋጠርካኒ እንዳኣለይ ዘኪረዮ። እረ ሓሬካ ጥራይ ኣይኮንኩን፣ ውራ ኢለ ን4 ዓመት ተጸበይካ። እዚ ኹሉ ናዳ ምስቲ ቃሕ ዝበለካ ምግባርን ሕዱር ዘተ ምፍታግን ክጣቐሰልካ ትሓስብ እንተሊኻ። ዓዲ ክሻብ ትምለስ ካብ ዕንድፍቲ ዝረዝን ጾር ተሸኪመ ተጸበየካ። ብዘይ ብኣኻ ስድሪ እውን ትኹን ፍሕት ካም ዘይብል ፈሊጠ። እንትርፎ ምጽባይካ ግዜ ነዊሕኒ ቢለ እኳ። ሕጂ እሞ ካን ኣዋድቓ ቃላትካን ካይተረፈ ንዘንጎም ክትጽብሮ ከለኻ ዛልካያ ዘኻኺርኒ። ንዝኾነ ሰብ ልክዑን መልክዑን እንተሃብካዮ ንበሃሊኡን ሰማዒኡን ቅዱው እዩ። ዘንጎም ሓጸር ጸልኣይምን ጽግእን ሓሳር ጸሃይን ዓጺድን ዔፍ ዝበሎ እንዳኣሉ ኮኾብ ሰማይ ክሕዝ ዝመጣጠር ንተድላን ሃብትን ብሔጓ ኳሊሙ ክኸትር ህርድግ ዝብል ርቡጽ። ጊደ ሓቂ ዘይንሱ ደኣ እንታይ ኣኻኺብና? ናብራ ደፋእ ድንኩል ስለ ዝተመነወና እንዳኣልና። ኣይወዳእኩን። ንዘንጎም ልክዑ ምሃብ ተዘይጸሊእካዮ፣ ን2 ዓመት ብስፍርን ከፈርን ወርቂ ይሕፈሶ እዩ ተባሂሉ ብዝተነግሮ፣ ስንጭሮታት መቓይሖ ሰፊሩ እንታይ ኣፍርዩ? ብህይወቱ ደቁ ዘኽቲሙ፣ ብዘይ መምለሲ እግሪ ዝተመልሰ ቁርሱስ ምዃኑ ዘይፈልጥ መን ኣሎ? ዋላ ሓደ እኳ ዘይፈልጥ የልቦን። እንታይ ደኣ? ሓሳብ ልቡ እንተዘይሰመረሉ ግዳ፣ ብውሕዱ እቲ ዕዮ ዝሓቶ ብልሓትን ናውትን፣ እቲ ዕዮ ዝሓቶ ዓቕልን ጉልበትን ፈሊጥዎ፣ ንዓና ዛድልየና ኸዓ ንሱ። ንጊላኡ ንማልኣዮ ዘበለኒ ምኽንያት ከዓ። ሓንሻብ እስከ፣ ሰብ ዶ ጌርና? እዋ። እትኦም ደኣ በዓል መንኦም? እቲ ሓደ ሰለንድሽ መስል። እዋን እቶ እቶ ገለ ኣድገ በቕሊ ዶ ጠፊኦምዎ ኮይኖም? ለንቅነ ሰባት ኣኻኺቡ ንመገሻ ከም ዘንቀለ ኣይሰማዕኩምን ድኹም? ይኸውን። ይዋኦ፣ ካብ ቤት ማሕቡስ ጣልያን ረጊኣ ዘይትረግእ መቕለውለዊት ልቢ ሕቂፎም እንዳኣሎም ኣፋንየምዎ። ዓዲ ዓሪፉ ከም ዘይቅመጠላ። ኣብ ሓደ ዓረበይታይ ናይ ጣልያን ጡቕ ከኣሪ ንሱ መሪሕዎም ኣርሒቖም ክገሹ ከም ዘውነኑ ኩላ ዓዲ ኣፍ ንኣፍ እንዳተቐባበለት ተጋማድሖ ዘላ ወረ እንድኡ። ክሳዕ ሕጂ ድዮም ዘይሰማዕኹ? እንተሰማዕኩ ኸሞ። ዋ፣ ሓደ ወርሒ ጡጥ ኣሪኻ በኻይሽ ምምላእስ? ኣንቱም፣ እቱ ጡጥከ ከም ምልዖ ካብ ገረብ ድዩ ዝቕንጠብ ዶስ? ስቕ በሊ፣ ካብ ገረብ ቅንጥብ፣ ካብ ቆጥቋጥ ምጻእ፣ ከም ግደበሉ እተሓመለ እንታይ ሓበጠኪ ንዓኺ? ድኻ መሬትን ህጡር ሓረስታይን ተረኺቡ ጻዕዳ ሽሻይ ምዃኑ ጥራይ ፍለጢ። ኣነሲ ምስ መፍተልን ቁኒንን ምስ ፈርግን ጡጥን እንዳወዓልኩስ ካበይ ከም ዝመጽእ ከመይ ከም ዝበቁል ሓርቢትኒ እንዳኣሉ። ሰለንዲሽ ዝበሉ ጡጥ ከኣሪ ኣባጽሕ ሒዙ እንቂሉ ኣሎ። ይኣክል! ብሰላም ወፊሮም ብሰላም መለሱ። እዞም ሰብኣይ ኩልፍ ኩልፍ ዝብሉ እንታይ ወሪድዎም? ሰማዕናዮ እንተነገርናስ ክንድዚ ኩርንዒት? ተማሊእካያ ዶ ዑንቃይ? እኒሃ። ሃቦም። ይርኣይዋ። ንሱ እቲ ዘልናኩም። ካብቲ እንገሾ ቦታ ዝተረኽበት እያ። ምሳና ከም ትነቕሉ መስ ኣረጋገጽኩምልና ጥራሕ ኢና ከነርእኩም ዝግብኣና። ከምኡ ኸኣ እንሆ ገርና። መንገዲ ባቡር እናስራሕኩ እንከለኹ ኣብ ኩዕታ ዝረኸብክዋ እምና ሻቡ ብልጭልጭ ክትብል ምስ ረኣኽዋ፣ ኤእ፣ ፈጣሪ ዳጉሻ ህበካ እምበር ጸሚቑ ዶ ስዋ ኣስትየካ ቢለ ንዝኾነ ሰብ ካይነገርኩ። ኦቶ ጻድፍ፣ ነቶም ምስ ዝኾነት ሓጺን ልቦም ዝስወር ሽዱታት ጣልያን ከይተረፈ ስውር እዩ። ዕንቋይ፣ ደሃዩ ክፈልጥ ካብ ክልተ ሳዕ ንላዕሊ ተመላሊሱ። በጀካ ንሱ ባዕሉን ኣቦይዝ ግን ነዚ ምሽጥር እዚ ዝፈልጥ ከም ዘየልቦ ኣጣሊሉ እዩ። ነቲ ንቕሎ ዝሓሰብና ኸዓ ኣነን ሰለንድሽን ንኹን እምበር፣ ሎሚ ኣርባዕቴና ነቲ ጉዕዞን ዕይኡን ርካቡን ምቅሊቱን ብሓባር ተኸባቢርና ብስኒት ከም እነካይዶ ቃል እንኣትወሉን ንቕሎ እንፈልየሉን ዕለት ስለ ዝኾነ፣ ቅድሚ ቃል ምእታውና ኣካውናና እንተፈለጥና ክሓይሽ እዩ። ክንደይ ሰብ ንነቅል ካም ዘለና እውን እኮ ኣይፈለጥናን። ምስዛ ሎማዓንቲ ንራብዓይ ግዜና ካብ እዝኒ ኣዒንቲ እቶም ኣብ ዘይውራዮም ዘስክኡ ሰባት ርሒቕና ዝኣኽለና ዘቲና ኢና። ንሱስ ሓቂ። ግዳስ ዝኣነ ዘልኮን ዘንጎም ሓወይ ዘሎን እሞ መዓስ ሰንኪፍናዮ? እጃም ዕንቋይ ንኹላትና ግልጽ እንዲ። እማን። እማን። እንገሾ ቦታ ተሪር ዓቐበት ምሕዃር፣ ኣጻምእ ዘለዎ ህረሩማን ቀዝሕን ምጽዋር ዝሓትት ፈታኒ ምዃኑ ዕንቋይ ገሊጽልና እዩ። እቲ ቦታ ብቐንዱ ዓሳውን እናመንደላይን ስለ ዝኾነ፣ ጊላው፣ ትንፋስ ናብ ኢድካ፣ መድሃኒትካ ቆጺርካ፣ ካብ ጎንፊ፣ ካብ ሕማም፣ ካብ መስበርትን መንከስትን ክትከላኸለልና ኢኻ። ኣኻእሎ ሃብ፣ ካማያ ዛልካዮ ኩሉ ብፍቓዱ። ኣነ ኸኣ ዝኽእሎን ዝፈልጦን ካብ ምግባር ኣይግበዝን። ብጀካ ዘንጎም፣ ኩላትና እዝጊ ኣሚንና መሬት ምጽሕታር ጥራይ እንፈልጥ ሓረስቶት እንዳልና፣ ነቲ ስራሕ ዝመልኮ ንሱ እዩ። ዘንጎም እምበኣር ዲና ቢሉ፣ ኣብቲ ኩዕታ ልምዱን ልቦንኡን ከካፍለና እዩ። ዛድሊ ናውቲ ካብ ኣፍ ኩቱ ክሻብ መንደል፣ ካብ ጩኻሮ ክሻብ ሚሐ፣ ዛርዚረ ንዕንቋይ ነጊረዮ እየ። ኣብዚ ስራሕ ክሕግዙኒ ማልኦምከ? ሸውዓተ ሰባት ኣዳልየ ኣለኹ። ዘረባ ክልተ ትሕቲ ምድሪ፣ ዘረባ ሰለስተ ዘርኢ ምድሪ እዩ እሞ፣ ንጎሸሉ ዘለና ምኽንያት ማንም ሳፍ ከይፈልጥ። ንዓታቶም እንተኾነ፣ ሩብዓ ዓስቢ ዝርከቦ ምእራይ ጡጥ ንኸይድ ከም ዘለና ነጊረ እሚነዮም እየ። ክሻብ ኣብቲ ቦታ በጺሕና ስራሕ ንጅምር ከዓ፣ ብጭቕ ቢልና ከይነተንብሃሎም። ብኸታትኡ እውን ክጉምቱና የብሎምን። ነቲ ሒዝናዮ ንብገስ ናውቲ ሪኦም፣ ጡጥ፣ ዘርኡን ዓጺዱን ዘይፈልጥዎ እኮ እንተኾኑ፣ ንዳእቱ ብኣፍ ኩቱን ጭዃሮን ከም ዘይከብዱ ክስሕትዎ ኢሎም። ኣብ ዝብጻሕ ካይበጻሕና ዓዲ ክፈልጡ የብሎምን። ጽቡቕ ዘረባኡ። ሸውዓቲኦም ኣብቲ ቦታ ክሻብ ንበጽሕ ክፈልጡ የብሎምን ትብል ዘረባ ግን ኣይግድን። ስለምንታይ? እዚ ምስጢር እዚ ኣብ ፈቐድኡ ክዝረብ ባብ እንተርሒናሉ፣ ካብ ጊሓት ናብ ረፋት ኣብ ኮሚሽናቶ ክበጽሕ። ጣልያን ይትረፍ ነዚ ሰሚዖም። ምስጢር ምዕቃቡ ከም ዝግባእ ኣይዘንጋዕኹን ሰለንድሽ። ነቶም ኣብ ድኻሙን ፍሪኡን ክንጽንብሮም ዝወሰንና ደቂ ዓዲ ግን ብውሕዱ ካብ ዓዲ ምስ ወጻና እንተነገርናዮም እንታይ ኣለዎ? ናውቲ እሞ ዛሰክፍ የብልናን። ምስቲ ስንቂ እንቋጽረሉ ሎቓቱን ደልምታትን ኣመሳሲልና ብድርዕቶ ክንጥብልሎ ኢና። መዓልቲ ንፍለ። ካብ ኣፍ ቆላዑና መንጢልና ብዘዋጻናዮ እኽሊ ዘድልዩና ናውቲ ተሻይጥና ኣለና። ዝጽበየና ዛሎ ሑጻ ዝበረከቱ ሰጣሕ ጎላጉል፣ ጎጻጉጽን ሸው ዝበለ ገደልን እዩ። መጽዓይና ከይንማላዕ ከዓ ዝጥዕመና ኣይኮነን። ላዕሊ ናብ ዝባንና እዩ። እቲ ማሕላ ኣብ ልብና፣ እቲ ስንቂ ብዝባንና እዩ ዛሎ። ሰለንድሽ ሓቁ፣ ተሪፍና ኣሎ ንብሎ ነገር ስለ ዘያልቦ፣ መዓልቲ ንፍለ። መገሻና ንሳልስቲ ራብዕቲ ስላ ዘይኮነ፣ ምስ ሓዳርና ክንማሳእ ኣብ ቁሩብ ግዜ ከድለናው። እዚ ዋዕል ሕደር ንኹሉ ጥዑም ኣይኮነን። ግዜ ክኸደና የብሉን። ከይደ ኣለኹ። መዓልቲ ምብታኽ እንተጸጊሙ፣ ዘቲኹም ኣፍልጡኒ። ቆጸራና ናብ ባሕቲ ገጹ ዝጽጋዕ እንተኾይኑ፣ ኣብቲ ድልየትኩምን ጉዕዞኹምን ከም ዘየለኹ እነግር ኣለኹ። ኣታ ሰለንድሽ! ከለፍ ከለፍ በዚሑ። ኣነስ ብኻ ተሪፍኒ። ጭራ ነብሪ ዘይምሓዝ፣ እንተ ሒዝካ ኸኣ ዘይምልቃቑ። ኩሉ ምስጢሮም ሓንኪኾም ምስ ሃቡኻ። ሰለንድሽ፣ ኣደ ወሊዳ ትምከን ዘብል ኣምዑት ዘለዎ ጅግና ክኸውን ይኽእሉ። እቱ መን ከማይ በሃልን እንቱርን ባህሪኡ ግን ብዓንተቦ ይፍተወንን። ንሰለስቴና ሰስራሕና ክበና ብዛዕባ ጋዛእ ነብሱ ካምዛ ኣይታዛረበ ኣየቕለብካሉን? ኣቃሊበባ። ካምዚ ኸማይ ተርጒምካዮ ደሞ? እንታይ ኢኻ ነዚ ዘረባ ስውነት ተውጻሉ? ባዕልኻ እንተኾነ ንኹሉ ዝኸውን ኣምዑት ተዓዲልዎ ኣይደልካን። ከመይ ኣንበሳ ዘለኻኡ? ኣንበሳ ኸ እንታይ ኢለ? ሰብ ዶ ትፈልጥ ኢኻ እንተልዎሲ? ካብ ኣነ ዝፈልጦ ዝፈልጠኒ በዝሕ በለ በሉኻ። ዶ? ካን። ኣባ ሓጎይ! ኣባ ሓጎይ! እሂታ ቆልዓ! ወፋሮ ክምረቑ መጺኦም። እተው በሎም። በሉ፣ ጻዕዳ ጽናሕኩም። መገዲ ከም ምራን ይጠቕለለልኩም። ሓሳብ ልብኹም የስምረልኩም። ዝረገጽኩሞ ለምለም ይግበረልኩም። ብዓወት ተመለሱና። ብዓወት ተመለሱና። ሰለንድሽ፣ ኦ ሰለንድሽ። እንታይ ረኺብኩም ኣታ? ብጊሓቱ ከም ጠስሚ ጤል ወላእላእ ትብሉ። ሓዊ ተኣጒድዎ ኣሎ። ኣይከኣለን። ካብ መዕረፍና እምበር። እስኪ ንኣጆኻ፣ ኣጆኻ። መን ኢኻ እስኪ ማይ ኣጥመኒ? እንካ። ቅንዕ፣ ቅንዕ። ሕር ከተብለካ ሕጂ። ደሓን ድዩ? ኣይደሓንን። ዓሪፍና ክንውዕል ኣሎና። ተጻዒንዎ ዘሎ ሕማም ከኣ ብቐሊሉ ዝለቅቕ ኣይመስለንን። ሰትይዎ ዘሎ መድሓኒት ንግዚኡ ኣብራኹ ሓሊኹ ምንቅስቓስ ይኸልኦ። ብውሕዱ ብውሕዱ ሓደ መዓልቲ። መንገዲ ክልተ መዓልቲ ኢና ተጓዒዝና። ተሪፍና ዘሎ ኸኣ ጸንዕ። ንዓለም ኣብ ኩላትና መቓሪሕና ክንቅጽል ኢና። እዚ ሕሙምከ? ክምለስ እዩ። ድኹምን ሕሙምን ከነሳሊ ኣብ መንገዲ ዲና ክንበሊ? እቲ ከሳልዮ ዝወዓለ ሒዝዎ መለስ። ኣብቲ ሰጊርናዮ ዝሓለፍና ደንበ ዓሪፎም ሕደሩ። ካባኡ ቀስ ቢሎም። ኣንታ እንታይ ጽዋ ኢኻ ተስምዓና ዘለኻ? እዛ ዘልክዋ። መገዲ ስለ ዝነውሐ ድኻም ክሕይለና እዩ። ሰኣን ዓሪፍና ውዒልና ምኻድ። ኣብ ርእሲ ምሓድና ንኽልቲኦም ምግዳፍና ከይኣክል ሸኸሞም ደሪብና ክንጸውር ይከኣለና ዶ? ኣይከኣለንን እንተልካ ጠና ብሎ። ዝተረፍና ነልዕሎ። እዙይስ ኣይግብርን፣ ኣይግብርን። ከምቱ ኣጓድ ሓዊ ዝገበሮ እንዶ ኮይኑ። እንታይ ዝኾነ ኣጓድ ሓዊ እዚ? ቁሪ ኮይንዎ ሓዊ ኣጒዱሲ እናተኸኸ ሞኽ ምስ ኣበሎ፣ ነቱ ዕንጨይቲ በባውፂኡ ክድርብዮ ከሎ ዝረኣዮ ለባም ሰብኣይ፣ "ኣንታ እንታይ ትገብር ኣለኻ?" ምስ በሎ፣ "ምንካስ ስለ ዝኣበየኒ ድርብዮ ኣለኹ" ኢልዎ። "ኣንታ ዓሻ፣ ዘዚ ተኸኸ እንተ ደርቢኻዮ ደኣ እንታይ ሒዝካ ክትተርፍ?" በሎ ይበሃል። ዓዘር ቆዘር እዚ ናብ ሳንካ እዝኒ ዘይበጽሕ ሃለውለው። ኣቱም ሰባት፣ ምምላስ ይሕሸና። ብዓንተብኡ ጡጥ ንምእራይ ክንድዙይ ገልታዕታዕን ክንድዙይ ሃለኽለኽን ከም ዘጋጥመኒ እንተ ዝፈልጥ ኣይመንቀልኩን። ንስኹም ኪዱናይ፣ ንሕና ክንምለስ። ኣታ ንኸይድ እባ። ካብዚ ንላዕሊ ንኸዶ ጉዕዞ የብልናን። ዛይ ንምለስ። ወ፣ ከምኡ ይሕሸና። ንኺድ። ኣንታ፣ ኣንታ ቁሩብ ሓቦ ግበሩ። ተወዲእና እዩ። ዛይ ንምለስ። ንኺድ እንዶ። ንኺድ ወ። ክንምለስ ኢና ቢሎም ተቕቢጮም ንገብሮ ብልናን። ኣብዚ ጉዕዞ እዚ ዝኾነ ሰብ ረዲ ጥራይ ክቕጽል ዘለዎ። ለዓሎም ተማቒልና ንጽሮ። በብሓደ ሰብ ወሓደ። እዚ ጸገም እዙይ በዓልትና ዘምጻናዮ እኮ። እንታይ ኣቢስና? እቱ ብሓቂ ዛግሻና ዘሎ ምኽንያት ኣይነገርናዮምን። ለዓል ገዲፍናዮም ናይ እንኸድ ሰባት ጽባሕ ጊሓት ሸኸም ክኾነና። ኣብ ዝብጻሕ ምስ በጻሕና ዝሕግዛ የእዳው ኣሕጺርና ብዛይ ቁም ነገር ክንተርፍ ኢና። እቱ ሓቁ ኣጻዕዲና ንንገሮም። ኣብቲ ቦታ በጺሕና ጉዖታ ምስ ጀመርና ክንነግሮም ደይኮንናን ተሰማሚዕና። ሕጂ እንታይ ክንብሎም እዩ ድልየትካ? መገሻና ንእርያ ጡጥ ዛይኮነ ንወርቂ ምዃኑ ንንገሮም። ንድኻሙን ጽምኡን ሓለፍኦም ክንጸውር ዛኽኣለና ናብ እንኸዶ ቦታ ስለ ዝፈለጥና ጥራሕ እዩ። ምንጋርሲ ኣብኣ ኣብታ ቦታ ትኹን። ተሪፍና ዛሎ መንገዲ ዝሓጸረው ኣብ መንጎ መንኦም ገዲፉና ንዓዲ ክምለስ ከም ዝደናደን እንታይ ንፈልጦ ነገር ኣለና? እቱ ከም መርዓት ዓይንና ክንሕልዎ ዝኣሰርናዮ ማሕላን ምሽጥርን ንንፋስ ኣይንሃቦ። እቱ ሓቁ እንተ ነገርናዮም ተስፋ እንዳኣሉ ዝኾኖም ድሕሪ እዙይ ዘልሓጥ ቢሉ ዝተርፍ ሰብ ኣይክህሉን እዩ። ለዓሎም ተቐቢልካ መቓርሓዮ። ካብዚ ንላዕሊ ብዛዕባ እንከሎ ገና መዕለቢ ዝገበርናሉ ዘረባ ምቁልላብ ኣየድልን። በይዛኹም ንላዕሊ። ጊላኡ ንመነና ከም ትድግፍ እኮ ሕርብት ቢሉኒ። ኣቦኡ ዘፍለጠ ከም ናይ ዕንቋይ። ሓቂ ምሳኻ ኣላ ዘንጎም። እቲ ወርቂ ግን ምስኦም እዩ ዘሎ። ጸላኢና ኣብ መንጎ ወርቅን ሓቅን ይቀርቀር። ንኺድ እባ። እዚ ጾር ሒዝና ካብዚኣ ስድሪ እውን ትኹን ፍሕት ኣይንብልን። ተወዲኡና እዩ። መገዲ ራብዕቲ ኢልኩም ኣንቂልኩምና። ክልተ ቅነ ምሉእ ኣብ መገዲ ኣለና። ኣበሎ እታ ዓረበይታ ጡጥ። ጎቦ ወዲእና ክሳድ ተቐልቂልና። ብዘይካ መወዳእታ ዘይብሎም ጎላጉል ሕዳውዲ የማዕደናን። ርግእ በሉ ኣሕዋት፣ ደጊም ቀሪብና ኢና። መንገዲ ኣርባዕተ መዓልቲ ክልተ ቅነ ካብ ከድናዮ፣ ኣበይ ደው ከም ንብል እውን ግምት የብልናን። ጡጥ ክንኣሪ ክንብል ዶ? ጡጥ ክንኣሪ ኣይኮናን። ኣንታ ንዕናይ እንዶ ዘንጎም። ዓርበይታን ዛራን ብድሕሬና ካብ ንገድፎም ክንደይ ድዩ ኮይኑ? ብዙሕ ሃፈጽታን ኣጻምእን ደጊም መወዳእታ ኣይብሉን። ናበይ እዩ ጉዕዘና? ትማል ትማል ክልተ ወርሒ ጡጥ ኣሪና፣ ኣምሳያ ውዕለትና ቀለብ ክልተ ዓመት ሒዝና ንዓዲ ክንምለስ ኢና ክትብሉ ከም ዘይጸናሕኩምሲ። በዓል ሰለንድሽ ምትራፍና ኣይፈለጡን ዘለዉ። ነርክቦ እሞ ዘረባ እንተልዩና ከኣ ብሓባር ይኹነልና። ቁርጺ እኮ ነጊርናኩም። ደጊም ነርክቦ ሰብ ይኹን ንስዕቦ ኣሰር የብልናን። በሉ ሓቁ ክትፈልጡ። ዘንጎም፣ ኣንታ ንዕናይ እንዶ። ንእርያ ጡጥ ዛይኮነ ወርቂ ናብ ዘለዎ ቦታ ኢና ንኸድ ዘለና። ንኹዕታ ወርቂ። ዋይ! ኣያ ዘንጎም፣ ዝተዓዘብናዮን ዝሰማዕናዮን ኣመና በዚሑ። ኸሻብ ክንዱቲ ዓያሹ ገርካ ምቑጻርካ ግን። እቱ ሓቂ ንሱ ድዩ ካልእ? ንምንታይ ትዕዘም? ኣይኣመኑን። እቱ ሓቂ ዛይትነግሮም። እንታይ ተረኽበታ? ክንምለስ ኢና ኣብሉ ኣለዉ። ለዓል ተቐበሉና። መወዳእታ ዘይብሉ መገሻኹምን ዓይራኹምን ዕቕ ቢሉናኡ። ንምለስ ኣሎና። ኣቕቢጮም እዮም። ምስኣቶም ምምላስ ሕጂ ፋይዳ የብሉን። ደጊም ተሪፍና ዘሎ ጉዕዞ እንተሃበረ መንገዲ ሓደ መዓልቲ እንተኾነ። ሓቂ። ክንምለስ እንታይ ኢሎም? ከም ቀደምና ለዓል ኣብ መንጎና ተማቒልና ንጽሮ። ንዓታቶም ድማ መንገዲ ኸምራን ክጠቕለለሎም መሪቕና ነፋንዎም። ጾር 11፣ ኣርባዕተ ብድኻም ዝተሰነፍና ሰባት ክንጾሮ ዝከኣል ኣይኮነን። ዝጽበየና ዛሎ ኩዕታኸ ምስ መን ኮይንና ኢና ክንዓዮ? ባይንና ክንቅስቦም ዲና? ኣቱም ሰባት፣ ድሕሪ ደጊም ዝበልና እንተልና ምሳና ክኸዱ ይክእሉን እዮም። ካልእ መዘዝ ከይሰዓበ። ክሳብ ድርኩኺታ ክንበጽሓ ዝሓለና ቦታ ኣጻዊሮምና እዮም። ንሶም በዓልቶም እምበር ንሕና እንታይ ወጽዓ ኣለና? ማሕላ ጠሊምካ ዘንጎም። ብስም ኩሎም መላእኽትን ብዕጽምቲ ብሓጎታትናን ዝኣተናዮ ማሕላ ኣብ ማይ ባድ መሊሽካዮ። መኻይዱ ዝብድል፣ ወዱ ንኡ ዝውሕጥ ማሕላኹም ሓዊ ይብላዓዮ ኣታ። ኣታ እታ ክትረኽቡ ኢኹም እዞም ሰባት ከም ስጋ ዝባን ትርእይዎም። ዝግ ንበል፣ ቀስ ኣበል በይዛኻ። ድሕሪ እዚ ኩሉ ኸርተት ኣብ ዝብጻሕ ምስ በጻሕና ነገር ምፍንጣሕ ንኹላህና ጽቡቕ ኣይኮነን። ኣበይ ዝበጻሕካ መሽልካው? እንተ በጻሕና ኸ መን ሕጅካ እታ? ኩሉ ብሰንኩ እንዳኣሉ። ዓሻስያ ክሻብ ገበጣ ዝውዳእ ይጻወት እያ በለ። እንካሎ ገና ኣካይዳና ካምዛ ያዋጽኣና። ኣቤት ኣይበልኩን ድየ? ሰለንድሽ! ብሰንክኻ ባይንና ተሪፍና። እዚ ሸኸም ዝጼርና ፍሕት ካምዛ ኣይንብል። እረ ካልእ ኩሉስ ይጽናሕ። እቲ ኩዕታን ምፍንቃል ከውሕን ብዛይ ብኣኦም ካምዛ ኣይከውን እንዳፈለጥካ ኣባሪርካዮም። ኣነ? ንስኻ እወ፣ ንስኻ። ዝቐደሙን ዝደሓሩን ብዊንትኦም ክምለሱ ከም ዘይርኤኻ፣ ኣብዛ ይወዓልናዮ ኣበሳ ክትኣልከና? ኣብዛ ይወዓልናዮ ኣይትበል። ብጀካ ንኣኻ ንሰለንድሽ ዛሰከምክዎ ኣበሳ ስለ ዘየልቦ፣ መጎት ክጥዕመካ እንተደለኻ፣ ኣብዛ ይወዓልክዎ በል። ሕራይ ዝሓወይ፣ ኣብ ዘይወዓልክዎ ኣበሳ ክትኣልከንስ እንታይ ክትረክብ? ኣንታ፣ ኣንታ ምቕራብና። በይዛኹም ኢልናኩም ተሪፍና ኣብ ዘሎ ዋኒን ዘይነተኩር። መካይድና ራሕሪሖምና ንዓዲ ከም ዝምለሱ ጌርካ እኳ እዩ ዝብል ዘሎ። ጽባሕ ጊዓ ሳሚዕ ኢኹም። ንእርያ ጡጥን ጉዕዞ ኣርባዕተ መዓልትን ብምባል ካብ መጓሲኦምን ማሕረሶምን መንዚዕኻ ዛንቀልካዮም ንስኻ ዶ ኣይኮንካን? ምስጢርና ክንሕሉ ብስምምዕ ኣሕዋት። ንዛይ ትገድፎ ከይወደቐ ደግፎ። ሓቦ ክገብሩ ሓቁ ንንገር እንተልኩ ዕጭ ዝሓንፈፍካ ንስኻ ዶ ኣይኮንካን? ኣንታ እቱ ማሕላኸ? ንስኻ እውን ክትምለስ እንተደሊኻ ነገር ከይኣጎትካ ሰላሕ ቢልካ ክትከይድ ዝኽልክለካ የልቦን። ብዕጽምቲ ብሓጎታትና ምሒልና ጥሒልና ዝኣተናዮ ቃል ኣይተባጭወሉ። ኒሕ ሓይኹ ዝበልዕ ማሕላ ምስቱ ዝጠፍጠፍካዮ ሓሶት ደባሊቖም ስለ ዝጸብጸብዎ እምበር፣ ክትፈልጥ ነጊረዮም እየ። ነጊርካዮም? በስመ ኣብ ወልድ መንፈስ ቅዱስ። ኣንታ ማሕላይ እንተዘየጽኒዐ ጸሊም ከልቢ የልደኒ ከም ዘየልካ። ማሕላኹም ባዕሉ ይፈልጥ ኣታ። ባዕልኻ እባ ትፈልጥ። ባዕልኻ እባ ትፈልጥ። ባዕልኻ እባ ትፈልጥ። ግደፍ፣ ግደፍ እሞ ሰለንድሽ ሓወይ። ዋ፣ ኣንታ ሰሚዕካዮ እንዲኻ? በስመ ኣብ በል ደሓን። ኩሉ ነገር ተጸሚምና ኣብዚ በጺሕና ኣለና። ድሕሪ ምፍራስ ማሕላ ብሓደ ምጉዓዝ ስራሕ ኣያሺ እዩ። ኣይተጋገኻን ሰለንድሽ። ምእንቲ ሓቂ ቀሪብና ዲናኸ? ክልተ ክሳድ ምስ ሰገርና ምሕዳርና ብኣኡ። ስምዓኒ፣ እንቋዕ ደኣ ኣብቲ ዝድለ ቦታ ምብጻሕና ኣረጋገጽና እምበር፣ ኣፍ ኩቱ ኣልዒልና ኩዕታ ከይጽግመና ዲኻ? ብዓንተብኡ ግድን ስለ ዘልካ ጥራሕ እየ ሰሚዐካ። መሸም። እዚ ኩሉ ጉዕዞ ድኻም ተዘይኮይኑ መኽሳእቲ ይጓነፈና። ካብ ሕጂ ንደሓር ቆጽሊ መጽሊ ቃሚሙ ገበርኩ ፈጠርኩ ዝብል ሰራይ እንታይ ይባቖጠልና? ጽባሕ ጓሓት ግን ከመይ ኣቢልና ኢና እሞ? ሎሚ ኣብታ ቅድሜና ዘላ ዓውዶ ዓውዶ መጋሪ ኣጒድና ክንሓድር ኢና። ድቃስ ምስ ጸቐጦም ክንጸሮ ዘይንኽእል ለዓል ርሑቕ ከይከድና ክንሓብኦ ወዲኤ እየ። ደሓርከ? ምጋሕ ምድሪ ክበራበሩ እዮም። ንሕና ይኹን እቲ ናውቲ የለን። ንሰማይ ኣንቃዕሪሮም ራጎም ግደፎም። ላዕሊ ሓኺሮም ታሕቲ ተነቒጦም ክቐብጹና እዮም። ኣንታ ሰለንድሽ። ምስ ተሓለሉ ንዓዲ ኣንፎም ክምለሱ እዮም። ንሕና ኸዓ ኣብ ከውሊ ሰቲርናዮ ዝኸድና ናውቲ ንምለሶ። መቐናቐንቲ ከይጻብኣና ንሰግኦ የብልናን። ብዓቢኡ ኸዓ መማቕልቲ የልቦን። ንኺድ፣ ቁሩብ ዕረፍቲ ከድልየና እዩ። ሎሚ ለይቲ ከቢድ ስራሕ እዩ ዝጽበየና ዘሎ። ሳንዳይ፣ እቱ በዓል ጎተና ደኣ ሰለንድሽ ዶ መስል? ወይለይ፣ ሓቅኽንወ። እቲ ካልኣይሲ ኣየ ዓንቋይ እንድዩ። ኣባሓጎይ! ኣባሓጎይ! እንታይ ኾንካ ኣንታ? ኣረይቲ ጡጥ እንተላም ወርቂ ሒዞም ዓዲ ኣትዮም። እንታይ ኢኻ ትብል ዘለኻ ኣንታ? ካብቶም መሪቁም ዘፋነኹሞም ኣረይቲ ጡጥ እቶም ክልተ ኣየ ዕንቋይን ሰለንድሽን። መን እዩ ከምኡ ዝበለካ ኣታ ሸልካፍ? እማነ እየ። ብዓዳ እንድያ ናብ ቅርዓት ግልብጥ ቢላ ትቕበሎም ዘላ። ክትኣምኑ እንተደሊኹም ንዑናይ። ኣቐብለኒ በልቲ በትረይ። ኣቐብለኒ። እሺ። ንዑ ናብዚ። በዚ ምጻዮም። እንቋዕ እቲ ኹሉ ዝከኣሎ ልኡል ፈጣሪ ብሰላም ናብ መሬት ዓደቦኹም መለሰኩም። መሪቐ ዘፋነኹኹም፣ መዛነይ ዝቐበርኩ ሓደ ከም ሓሙስ እየ። እቶ ኣኻውሕ ኣዳቒቕኩም ዝኣረኹሞ ወርቂ ብኢደይ ረምሲሰ፣ ንዕድመን ጥዕናን ንሃብትን እንጌራን ይግበሮ ዶ ክብል? ዝተመላእናዮ ወርቂ የልቦን። ብሳላ እቶም በብእዋኑ ዘፋነኹሞም መኻየድቲ፣ ኩሉ ነገር እኮ ቅሉዕ ኮይኑ እዩ። ምእንትኡ ዶ ኣይነበረን እዩ እቲ መገሻ? ምእንታኡ እባ። እሞ ኸ ደኣ ኣበይ ኣሎ? እቲ ጉዕዞ ከም ኣነቓቕላና ኣይወዳእናዮን። ኣብቲ ቦታ በጺሕና። ባይንና ክንዓሞ እንኽእል ስራሕ ኮይኑ ይጸንሓናን። ምስ ኣሕዋትና እሂን ምሂን ተባሃሂልና፣ ንድኹማትና ሳላና በስሓኮ ሰኣን ምኻድ። ከም ኣብ ከውሒ ዝጸመደ ሓረስታይ፣ እንታይ ከም ንገብር ብኸመይ ከም ንጅምር ሕርቢት ኢልና እንከሎ፣ ዓሶን ጎንፍን ተገናዝዮም ድከትና ኣስትዮምና። ናይ ወርቂ ነገር ኩሉ ሙሉ ገዲፍና፣ ነዛ ሩሕና ኸነትርፍ ተራባሪብና። ኣማስዩ። እንታይ እዩ እዚ? እንታይ እዩ ዝስማዕ ዘሎ? ዋ። ቁሩብ እንታይ እዩ እዚ? እንታይ? ዓደቦና፣ ክሓስሞም ናብ ዓጽሞም እዩ። ጽዋእ ኣረይቲ ጡጥ ኩሉ ዝፈልጦ ጉድ ብምዃኑ፣ ሰለንድሽን ዕንቋይን ነዛ ብህየቶም ክምለሱና፣ ኣጻለትና እምበር ወርቂ ሒዞም ክምለሱ መን ተጸብዩ? ሓቂ፣ ሓቂ። እቱ ስሕታኖምን ንስሖኦምን ካብ ልሳኖም ሰሚዕናዮ እንዲና። ካብ እዋን ንቕልኦም ኣትሒዞም ክኸውን ዝነበሮን ክኸውን ዘይነበሮን እውን እኮ ነጊሮምና። እቶም ብዙሓት ተማሊኦሞ ክመጹ ዝተሃንጠይሉ ዘብለጭልጭ ሓጺን ኣይተማልእዎን ይኾኑ። ኣንቱም ደቀይ፣ ድሕሪ እዚ ኹሉ ንስሓ፣ እዞም ሰባት እዚኣቶም ጥራይ ኢዶም ተመሊሶም ዶ ክንብል ንኽእል? እወ። ሓቂ። ቶባ ደጊም። ካብ ጥልመቶም ሓሶቶም፣ ካብ ሓሶቶም ጥልመቶም ዝገድድ? እወ። ሓቂ። ሓቂ። ኣይፋሉን ደቀየ፣ ገለ ኢዱ ዘንበረሉ ሰብ ወርቂ ውሽጡ ፈሊጡ ይነባበር፣ ገለን ከዓ ወርቂ ውሽጡ ፈቲሹ ኸናዲ ይጽገም። ሰለንድሽን ዕንቋይን ነቱ ምስኦም ዘይነበረ ወርቂ ውሽጢ ረኺቦሞ ኣለዉ። ካብቱ ንሳቶም ይኹኑ ንሕና እተጸበናዮ ወርቂ ዝረዝን ፍሉይ መናበሪ ወርቂ፣ ከምዚ ኸማይ ዓይነ ስውር ዘይድህስሶ፣ በዓል ዓይኒ ዘይሪኦ፣ ዘየብለጭልጭ ወርቂ፣ ወርቂ ውሽጢ፣ ወርቂ ልቢ። ንዕኡ ከይሓዝካ ካሊእ ወርቂ ምንዳይ ኮቱ ወእቱ ምዃኑ ኩላትና ከም ነስተንትን ዶ ኣይገበሩን ትብሉ? ትሩፍ! ከምዚ ዝኣመሰለ ጥልመት ተራእዩ እንተሰሚዐን ኣይፈልጥን። ዓድና እቕረ በሉልና፣ ክንክሕስ ኢና። ዓደቦ፣ እቕረ ኾንኩም ንበሎም፣ ንሕደገሎም። ጉዳይ ኣስፊልኩም ናበይ ትብተኑ? ፈጣሪ ኩሉ ዓለም እቕረ በሉ፣ እቕረ ክበሃለልኩም እዩ ዝብል። ዓድና ይቕረ ንዝበለ እዩ ይቕረ ዝበሃሎ። ብዝሰፈርናዮ መስፈር፣ ብዝፈረድናዮ ፍርዲ ኢና እኮ እንፍረድ። ዓደቦ፣ ንስምዓዮም። እዞም ሰባት ብወርቂ ውሽጢ ወርቂ ግዳም ንኽፍሕሩ፣ ቅንዕና ተዓጢቖም ዳግም ንኽወፍሩ እቕረ ኹንኩም ንበሎም። ሰለንድሽ፣ እዚ ኸይመጽእ እኮ እየ ኣቐዲመ ኣብየት ዛልኩ። ገየና ልኳ ዶ ትጋገ? ዓድና፣ በዓል ሰለንድሽ ንኹሉ እዮም በዲሎም። ቅድም ንዓና፣ ብድሕሪኡ ድማ ንዓዶም። ብቐንዱ ግና ንነብሶም እዮም ጎዲኦም። እዚ በደሎም ይቕረ ዘይበሃሎ እኳ እንተኾነ፣ ተጋጊና ኢና ክንክሕስ ኢና ካብ በሉ፣ ዓዲ ልባና ኣካፊላቶም ኣላ። ወርቂ ውሽጦም ኣለልዮም ክጥቀምሉ ይቕረ ይኹንኩም ንበሎም።